سلام زي خبركم تخطاتلتي بين تي في نلوم سولو سلاسان حدن جنبوت زتدالو علتاو زيناتات يزلكم متيلخو كم وترو كيساف فصام مدباتنا نختكتاتلونا ندعدمكو بقدامنت ارئست زينا أمونغو حيلتات إرتران تግራይ ንውግ ከም ዝተኻየደ መራሕቲ ትግራይ ድሕሪ ምግላጾም ኤርትራ ዘየዳግም ስጉምቲ ኣብ ልዕሊ ሓይልታት ትግራይ ክትወስድ ከም ትኽእል ተገሊጹ ንኤርትራ ዘገለለ ሓባራዊ ወታደራዊ ልምድ ሃገራት ቀይሕ ባህሪ ይካየዳሎ ቻይና 30 ነፈርቲ በክልል ምክልኻል ኣየር ታይዋን አብሪራ ዩክሬን ካብ ኣሜሪካ ኣጽዋር ወንጫፊ ሮኬት ክትረክብ ምዃና ከም ዝተገለጸን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም أمونغو حيلتات إرتران تግራይ ንውግ ከም ዝተኻየደ መራሕቲ ትግራይ ድሕሪ ምግላጾም ኤርትራ ዘየዳግም ስጉምቲ ኣብ ልዕሊ ትግራይ ክትወስድ ከም ትኽእል ተገሊጹ أبال مرحنة حوحات وجيتاتشو رداب تويتر بزرقو حبرته قال أهدوت السراوت إرترا ب24 جنبوت بكابي عدي وعلى متقعتي كم زفت سمن بحيلتاتهم كم زبر عن انتغيسوم بوغن إرترا بزعباتي أتو جيتاتشو زت أقصور اسمي زت وهابوه مجلس سكوان تزيله أبزي قرب أوانجن حوحات داق ما يكونات وتدرو لمد يجبر كم زلو سمزي إرترا قاليسوم نيرميوم أفنيا منجس إثيوبيا دكتور لجسو تولو بوغنو ني بي بي سي أبزهابو قال بزعباتي استباله هنا إرترا متقعتي حبرتها كم زي بلو بمجلس سراوت إرترا جناه متقعتي كفتسم أيك النيلوم مرحتي حوحات بعلوم من كنات يدالو سلزلوه نمعبر سم عالم نمد نجار زفت روي بالدمه نمجلسي أتو جيتاتشو نتيجوم أب كبابي عدي أو على حيلتاتنا أب زكايلو عوت تصير متقعتي زبلاتو جيتاتشو عزاز برجيد زركبهم لسلسلة ميزخون وتدرات إرترا كم زقتلون كم زوصلون تقيسوم بسنكاب تግራይ ዘሎ ምቁራጽ መራኸቢታት ተቆጽሪ የሆነ ሲኩነታት ብናጽ አካል አይተረጋገጸን ብዙ ህብረት ከም ዝማርኹ ዝገለጻቱ ጌታቸው ኃይልታት ኤርትራ ብዝሓለፈ ክልተ መዓልታት ኣብ ከባቢ ሸራሩ ደብዳብ ከም ዝፈጸሙ ከሲሱሎም ሰራዊት ኤርትራ ኣብ ከባቢ ባድመ ፍሉይ ቦታ ዓዲ ሓደተ ደብዳባትን መጥቃዕትን ከም ዝገበሩን ሓደ ስሙ ክትቀስ ዘይደለ ላዕለዋይ ኣዛዝ ኃይልታት ትግራይ ገሊጹ ስርዓት ኢሳያስ ነቲ ዞባ ኣብ ዘይቋርጽ ግጭት ንምታውን ሰላም ንምጻእ ዝካየድ ዘሎ ሓቀኛን ትምኒታውን ሰላምን መንቀፍ يجبرو كم زي لزنة صريخ بل أتو جيتاتشو أب تويتر تيحي فيهم وسيخون ما تسرعتنا تحيزو وزلوا كايدا غير محبر السبع عالم قبل عليو تغطخ جبر حلاف النتو مخانون تسرعتنا تسوى هزمنا كان نوحتم إلنا كالريو في قرنياتات زي مخانا داقي منه نرقاق زيلوم مرحة إرترا بوغنوم حوحاتنا تأمونغو إرتران إتوبيان زلونا تمحيشة زمت الزمجنة نمعن كاف يخون أبتو زوا زي من رقاق نمفتار كم زسرحيهم كخسو تانيهم إرترا بتنا أستاتك للتعاملات زغط سلوكنا تجري بمتها وحيلتها بقول سراوي إثيوبيا بمسلاف أنصار حيلتها تجري كم زتواجاتي في اللاتيوم حيلتها ترترا بتجري كتلة النصوتها وعمت الزركة وكبير مجهسب ومسلات كم زفت سموت حلقة مسلات يخصيهم بس إنكزيكا وأمريكان حبرت أوروبا حدث إجراءات تنوير الله زركة بيرتراجن نتي كستات تنسقيام كلهم وجناتنا يتكنات جملة وقتلة صوتها وعمت الزركة وقفعتات كم زفت سموت كالات حلقة مسلات يخصهم أبز غرب أوانات بوغن إرترا منجست إثيوبيان مرحت تجراين كوهاب زتصنح مجلسيتات داغماي وجك كيولع سيغاتات فتيرو تصنحيوم بوغن منجست إثيوبيان حوحات زتوسد سبعو مقراز تصابوتات تزاماد هدات فتيرو مصنحو ذكريم انت خونا جن سبعو رديت بزي جلص اجمن بسرعه نابتا اب اصوات ركب كلل تجراي كاتو انت زيكيلو نت اصوان مخفات وتدراوي سغومتي كم زوسلو مرحت تجراي كطنقو تصنحيم كاب كللات عفارنا امحران زسفه كنا تجراي اب سمين إثيوبيا سفيه مفن قال هزركبو سبعو كيلو مسعبو يفلاتيو نيرترا زغلله حبراوي وتدراوي لمد هاغرات قيح بحري يكايدالو اتيكاب اسران شاتن جموتات حيزو زجمره ريد ويف 5 زتسمي حبراوي لمد حيل بحري بسود عرب زت ودبيوم ابزل مداب كل قيح بحر زركبو هاغرات السودان جيبوتي صومال يمن سود عرب جبصن يوردانوسن يساتفالوام قيح بحري كاب زواسن هاغرات ابزل مد زي تساتفا زلو هاغرات ايرتران اسرائيل تراين اسرائيل مس سود عرب زبز هاغرات اتو زوان زمدنا زي بالله مس مخانا كاب زل مد كتقلل مخالايف لتم ايرترا غنا كاب زي
ብሳዑዲ ዓረብ ዝተወደበን ክሳብ ሓሙስ ክልተ ሰነ ዝቕጽልን ሓባራዊ ወታደራዊ ልምምድ ሃገራት ቀይ ባህሪ ዝተገለለትሉ ምኽንያት ኣይትፈልጠን ኤርትራ ኣብቲ ኣብ 2019 ዝተኻየደ ተመሳሳሊ ስም ዝተዋህቡ ልምምዱን ኣይነበረትን ኤርትራ ኣብቲ በአሜሪካ ዝተወደበን ኩለን ሃገራት እቲ ዞባ ዝተሳተፈውን በብእዋኑ ዝካየድ ተመሳሳሊ ልምምዳቱን ኣይተሳተፍን እያ ሳዑዲ ዓረብ ኣቐዲማ ክትእንግዶ ኣብ ዝጸንሐት ኣብ ወታደራውን ጸጥታውን ምትሕግጋዛት ሃገራት ዞባ ቀይ ባህሪ ዘተኮረ ዋዕላታት ይኹን ሓባራዊ ወታደራዊ ልምምዳት ክትግለል ምጽንሓ ይፍለጥ እዩ ቻይና 30 ነፈርቲ በክሊ ምክልኻል ኣየር ታይዋን አብሪራ ቻይና 30 ነፈርቲ ኩናት ናብ ክልል ኣየር ድሕሪ ምልኣኻት ዋጋኣቲ ነፈርታ ከም ዘዋፈረት ታይዋን ገሊጻ እቲ ብሶኒ ዘጋጠመ ተርዮ ድሕሪ ወርሒ ጥሪ ዝዓበየ ምዃኑ ይግለጽ እዚ ዝኸውን ዘሎ ፕሬዝደንት ኣሜሪካ ጆ ባይደን ቻይና ንታይዋን ካብ ምውራር ክትቁጠብ ድሕሪ ምጥንቃቑ ድሕሪ ሂደት መዓልታት እዩ በዚ ካዚ ሓደ ላዕለዋይ በዓል ስልጣን ኣሜሪካውን ናብታ ደሴት ብምብጻሕ ኣብ ጸጥታዊ ጉዳያት ሰብ መዚህ ምዝታዩ ተገሊጹ ነይሩ ልምምዳት ንምግባር ምዃኑ ትገልጽ ቻይና ብዝሓለፈ ኣዋርሕ በተደጋጋሚ ተመሳሳሊ ንጥፈታት ተካይዳላ እንተኾነ ግና እቲ ተግባር ንታይዋን ከቆጣዕን ከሎ ኣብቲ ዞባ ንዝጸንሐ ወጥሪ ኣሓይልዎ ይርከብ ንታይዋን ከም ተነጸለት ሓንቲ ዞባ ትርያ ቻይና ኣድላዩ እንተኾይኑ ሓይላ ብምጥቃም ክትመልሳ ከም ትኽእል ትገልጽ ኣብቲ ናይ ሕጂ ተርዮ 22 ተዋጋእቲ ነፈርቲ ኤሌክትሮኒካዊ ኩናት ቅድመ መጠንቀቕታን ጸረ ሳብማሪን ነፋሪትን ከም ዝተሳተፋ ሚኒስትር ምክልኻል ታይዋን ኣፍሊጡ በመሰረት ሚኒስትር ምክልኻል ታይዋን ዘርግሖ ካርታ ኣተን ነፈርቲ ኣብ ሰሜናዊ ምብራቕ ፓራታስ ዝርከብ ኣካል ታይዋን በዝኾነ ክሊ ምክልኻል ኣየር ኣዲዝ እየን በሪረን እንተኾነ ናብ ክሊ ኣየር ታይዋን ኣይኣተዋን ክሊ ምክልኻል ኣየር ካብ ግዛተን ክሊ ኣየርን ሓንቲ ሃገር ወጻኢ ዝርከብ ዓለምለኻዊ ክሊ ኣየር እኳ እንተኾነ እቲ ሃገር ምንቲ ሃገራዊ ድሕነት ኣብኡ ዝሓልፋ ነፈርቲ ክትትል ትገብርለን እያ ታይዋን ነፈርቲ ቻይና ናብቲ ክሊ ኣየር ይኣትዋ ከም ዘለዋ ምግላጽ ካብ እቲ ጅምር ልዕሊ 1 ዓመት ኮይኑ ይርከብ እቲ ተግባር ታይዋን ናጽነታ ካብ ምእዋጅ ክትቁጠብ ዝውሃብ መጠንቀቕታ ምዃኑ ተንተንቲ ይገልጹ ቤጂንግ ግና ቅድሚ ሕጂ ኣብ ዝሃበቱ መብርሂ ልዕላውነታ ንምሕላው እትገብሮ ልምምድ ምዃኑ እዩ ሓቢራ ፕሬዝደንት ባይደን ኣብ ዝሓለፈ ሰሙን ኣብቲ ነፈለማ እዋን ናብ ኤስያ ኣብ ዝገበሩ ዑደት ብዛዕባ ምጥሓስ ክሊ ኣየራት ተዛሪቡ ነይሩ እዩ ንሱ ኣብ ዝሃቦ ርእይቶ ቻይና ኣዝያ ቀሪባ ትበርር ብምህላዋ ብሓደጋ እያ ትጻወት ዘላ ክብል እንከሎም ቤጂን ኣብ ልዕሊ እታ ደሴት ወራር እንተፈጺማ ኣሜሪካ ወታደራዊ ግብረ መልሲ ክትፈቃደኛ ምዃና ብምግላጽ ተሪር መጠንቀቕታ ኣመሓላሊፋ እያ ዩክሬን ካብ ኣሜሪካ ኣጽዋር ወንጫፍ ሮኬት ክትረክብ ምዃና ተገሊጹ መንግስት ኣሜሪካ ወንጫፊ ነዊሕ ርሕቀት ሮኬታት ኣብ ቀረባዋን ናብ ዩክሬን ብሓገዝ ክልእኽ ምዃኑ ይገልጽ ኣሎ ሩስያ ግን ነቲ ከም ዝበለ ሓገዛት ከበድቲ ኣጽዋር ንኩናት ዘጓሃር ክትብል ትኹንኖ ፕሬዝደንት ዩክሬን ቭላዲሚር ዘለንስኪን ካልኦት ሰበስልጣናት ሃገር ነቲ ሩስያ ኣብ ዞባ ምብራቕ ዶንባስ ተካይዱ ዘላ ደብዳባት ንምካት እቲ ሓገዝ ሮኬታት ብቁልጡፍ ክበጽሑ ምህጽንታ ኣቕሪቦም ኣለዎም እንተኾነ ፕሬዝደንት ባይደን ሃገሩን ኣብ ሩስያ ክበጽሕ ዝኽእል ዓይነት ሮኬት ንዩክሬን ከም ዘይትልኽ ኣፍሊጣ ከም ዝበለ ስጉምትታትን ኣሜሪካን ኣባላትን ይተዝኾና መሻርክታን ብቐጥታ ምስ ሩስያ ናብ ኩናት ዝኣትውሉ ሳዕቤናት እኳ ክኽትል ከም ዝኽእል ስጋታት ኣሎ መንግስቲ ሩስያ ኣሜሪካ ክሳብ ሩስያ ዝበጽሕ ሮኬት ንዩክሬን ብሓገዝ ከም ዘይተቕርበላ ወግዓዊ ምግባራ ብጽቡቕ ከም ዝርዮ ይግለጽ ሩስያ ኣብ እዋን እዚ ንሰቨሮዶነስክን ካልኦት ከባቢታትን ዶንባስን ብሮኬታት ታንክታትን ነፈርትን ትድብድባላ ዩክሬን ነቲ ቅድሚ ሕጂ ካብ ኣሜሪካ ብሓገዝ ዝቐረበላ M777 ሃዊዘርስ ዝተባህለን ኣስታት 25 ኪሎሜትር ክውንጨፍ ዝኽእልን ሮኬታት ጥቅም ምህላዋ ይፍለጥ እቲ ሎሚ ካብ ኣሜሪካ ክበጽሓ ትጽበዩ ዘላ MLRS ሎንግ ሬንጅ መልቲፕል ሮኬት ሲስተም ዝተባህለ ነዊሕ ርሕቀት ዝውንጨፍ ሮኬት ድማ ዝበለጸ ርሕቀት ክትጠቅዕ ክሕግዝ እዩ እቲ M270 MLRS ብዝብል ዝፍለጥ ባትሪ ነቶም ኣጽዋራት ክሳብ 300 ኪሎሜትር ርሕቀት ክውንጨፉ ዝኽእል ዓቕሚ ኣለዎም ብሪጣንያ ነዚ MLRS ሎንግ ሬንጅ ማልቲፕል ሮኬት ሲስተም ዝበሃል መሳርሒ ዘለዎ ኮይኑ ቀዳማይ ሚኒስትር ቦሪስ ጆንሰን ዩክሬን ነቲ ካብ ሩስያ ዝወርዳ ዘሎ ኣረመናዊ ደብዳብ ከቢድ ብረት ንምክልኻል ነዞም ሮኬታት ክትረክብ ኣለዋ ኢሉ እዩ ሃገሩ ንዩክሬን ነዚ ዓይነት ሮኬት ብሓገዝ ከተቕርበላ ዶ ትኸውን ኣብ ዝብል ግን ዝበሎ ነገር የለን ኣሜሪካ ነዞም ሮኬታት ንቐንዲ ዕላማታት ኢራቅ ክትዕኑ ብ1990 ክሳብ 99 ኣብ ኩናት ወሽመጥ ከምውን ብ2003 ተጠቂማትሎም ነይራ ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ምዕራባውያን ንናይ ዩክሬን ብሄርተኛታት ብኣጽዋር ይሕይሎም ኣለዋ ክብል ይኸስስ
نسو معرابوان أنصار روسيا ناي وكلنا وكناتي يوجه الواكبل بمخصاص دو كبلنا بزيك الدرجة كعرك كم زخلات انكيهم أبز حلف سمون أب حدا هاجر أو تلفزيون روسيا أمريكان يوكرين MLRS Long Range Multiple Rocket System بمحقاس كأي مسمر تسجر مهلوه زحبر مجلسي تسمعون يريم أزلما أزيو مريز خنا جبر ملسي كاب روسيا هنخوهب زلع الكبر قالي سويم بوجن روسيا زتكوسو مسائلات نوه راغت بغندو معراب يوكرين زركبوه مدبرات بابور مخزنات ندادن كالوتن إلى ما زجبر يوم زخانتي زغرب حاجز أصوار نمت وال زعلمه كم زخون يجمت زي خبركم تخطاتلتي بين تي في نلو مزبلنا يوم سنادونا أبزو دينا لنا مسانا سلت سنحكم بلبنا مسجن ببزلخمو سلام